ሰላማት፣ ሰላማት፣ ሰላማት። ከመይ ኣምሲኹም? ሰላማት ኣሕዋት፣ ለይቲ ምድሪ ሎማዓንቲ ፍርቂ ለይቲ መጺናኩም ኣለና። ብዛዕባ ኣብ ፌስቡክ፣ ብዛዕባ ፌስቡክ ኣዛራቢ ጉዳይ ኮይኑ ዘሎ፣ ብዛዕባ ሓፍትና ወን ከዓ ተዋሳኢት ዊንታ ኣበራ እዩ። ኦኬ፣ ሼር ንበሎ፣ ምእንቲ ኩሉ ዝምልከቶ ኣካል ነዛ ጉዳይ እዚኣ ክሰምዓን ክፈልጣን ስለ ዘለዎ ማለት እዩ። ብሕጽር ዝበለ፣ መርሓባ፣ መርሓባ ብሩኻት። ኦኬ፣ ሰላማት ኩላኩም ትኣትዉ ዘለኹም፣ ሼር በልዋ ምእንቲ ብዛዕባ ዊንታ ኣበራ፣ ወን ከዓ ሓፍትና ዊንታ ኣበራ ወይ ተዋሳኢት ዊንታ ሓፍትና ደሃያ ተረኺቡ፣ ወን ከዓ ብርግጽ እየ ሕጂ ዝዛረበኩም ዘለኹ፣ ከምዚ ቤላ ቤሎ ኣይኮነን። ኣረጋጊጽና ንዛረቦ ዘለና ጉዳይ እዩ። ስለዚ እቲ ዝምልከቶ ኣካል ኩሉ ብዛዕባ ዊንታ ሓፍትና ንዓለም ክእዊ፣ ወን ከዓ ነቲ ስርዓት ክነግር፣ ወን ከዓ እቲ ስርዓት ካብቲ ዘላቶ ንኸውፅኣ ምእንቲ ክንፅዕር። ስለዚ ኩላህና ነዛ ጉዳይ ሼር ንበላ የሕዋት። ብዝኾነ እቲ ዝነበረ መንገዳ ክነግረኩም እየ። ዊንታ ሓፍትና፣ ቤላታ ጽሕፍቲ፣ ዊንታ ሓፍትና ንስግረ ዶብ ኢላ ኣብ ተበገሰትሉ ግዜ፣ ወተሃደራት ተኹሲ ምስ ገበሩ፣ ታሴራ ወዲቑ፣ እታ ታሴራ ናይ ዊንታ ጥራሕ እያ ተወሲዳ። እቲ ዝወስዳ ዝነበረ ራሻይዳ እውን ብልክዕ ንዊንታ ካብ ሽዑ ጀሚሩ ይፈትዋ ስለ ዝነበረ፣ ንዊንታ እውን ናብ ዝኾነ ይኹን ዓዲ ከም ዘይትኸይድን ሰበይቱ ክትከውን ከም ዝገብራን እውን ይዛረባ ከም ዝነበረን፣ ኩሉ እዚ ነገራት እዚ ሓቂ ናብ እዝኒ ፈተውቲ ወን ከዓ ናብ እዝኒ ቤተሰብ በጺሑ እዩ። ስለዚ ዊንታ ኣብዚ ሰዓት እዚ ምስ ሓደ ራሻይዳ ኣብ ውሽጢ ኤርትራ ኣደ ክልተ ቆልዑት ኮይና፣ ብሰንኪ መድሃኒት ናይ ምርሳዕ ስድራ ቤት፣ ምስ ስድራ ቤታ ክትራኸብን ክትድውልን ኣይትኽእልን እያ። እዛ ሰብ እዚኣ መድሃኒት እንዳሃበ ስድራኣ ከም ትርስዕ፣ ወን ከዓ ኣብ ዘላቶ ቦታ ንዝኾነ ሰብ ንኸይትሕብር ሒዝዋ ኣሎ ጅሆ። ንሳ ጥራሕ ዘይኮነት፣ ጓል ዓዲ ቀይሕ ሰላም ኪዳነ ትበሃል ሓፍታ እውን ኣብ ማይ ተመናይ ኣስመራ ዘላታ፣ ንሳ እውን ምስኣ ከምኡ ተጨውያ ኣላ። ስለዚ ናብ ኩሉ ሰብ ክትበጽሕ እዚኣ ሼር ንበላ። ዊንታ ኣበራ ብህይወት ኣላ። ስለዚ ዊንታ ኣበራ ትወጸሉ መንገዲ ክንፈጥር፣ ኩላትና በብዘለናዮ ክንጽዕር። እቲ ስርዓት ምናልባት ንዊንታ ኣበራ ከም ዝሞተት እዩ ኣውሪዎ። ብልክዕ ነቶም ስድራ ጓልኩም ሞይታ ኣላ ኢሉ ኣየርድኦምን። ግን ብባዶ ሰለስተ፣ ብርሃነ መርትዖ ኣለካ ገለ ትብሎ ዘለኻ፣ ኣነ ሃለው ኣይኮንኩን፣ ሃለውለው ኢለ ይዛረበካኒ ዘለኹ፣ ኣረጋጊጸ ነግረካ ኣለኹ። ኣርባዕተ ነጥቢ። ብኣ ውሰዳ፣ ካብ መን ኣምጺኻዮ፣ ንመን ኣምጺኻዮ፣ ንውሕስነት ኩሉ ሰብ ክንብል ኣይንዛረብ ኢና። ዊንታ ግን ብህይወት ከም ዘላ ነግረካ ኣለኹ። ብኣ ውሰዳ፣ ነዛ ቪድዮ ሼር በላ። ዝምልከቶ ኣካል ከኣኒ በብዘለናዮ ንዊንታ ሓፍትና እቲ ስርዓት ካብ ዘላቶ ንኸውፅኣ ክንፅዕር ጥራይ ደኣ ዘለና እምበር፣ መርትዖ ከምዚ ላይፍ ወፅየ ንኽሕትተኒ ዝኽእል ነገራት ወፅየ ኣይዛረበሉን እየ። እንታይ ይዛረብ ኣለኹ ከኣ ይፈልጥ እየ። ስለዚ ዊንታ ሓፍትና ብህይወት ኣላ። ኣደ ክልተ ቆልዑት ኮይና፣ ካብቲ ራሻይዳ ክልተ ቆልዑት ወሊዳ ኣላ። እዛ ሰብ እዚኣ እሳ በይና ዘይኮነት፣ ሰላም ኪዳነ ትበሃል ጓል ዓዲ ቀይሕ፣ ሓፍታ ኣብ ማይ ተመናይ እትቕመጥ፣ ክልቲኤን ብሓንሳእ ከም ዘለዋ ተረጋጊጹ ኣሎ። ብርግጽ እቲ ቦታ፣ ኣብ ኤርትራ ከም ዝነበረት ክሳብ ዝቐረባ ግዜ፣ ሕጂ ኣብ ሰዓት እዚ ግን ኣበይ ቦታ ወሲድዋ ኣሎ ብርግጽ ኣይተፈልጠን ኣሎ። ስለዚ ዊንታ ኣበራ ኣላ ብህይወት፣ ወደሓንኩም። እዚኣ ሼር ንበላ። ኩሎም እቶም ተጣበቕቲ ሰብኣዊ መሰላት ትበሃሉ ኤርትራውያን፣ ንዑ ኣብ ጉዳይ ዊንታ እውን ጸዓሩ፣ ንዝምልከቶ ኣካል ተዛረቡ። ስለዚ እቲ ናይ ዊንታ ሞይታ ወንካ ዓሪፋ ዝብል ባዶ ሰለስተ ናይቲ መንግስቲ ወረ እዩ። ስለዚ ዊንታ ብህይወት ከም ዘላ እቲ መንግስቲ ባዕሉ ጽቡቅ ገይሩ ይፈልጥ እዩ። ወደሓንኩም። ጭቡጥ ዘረባ እዩ። ንዝያዳ ውሕስነት ነቶም ሰባት ግን ካበይ መጺኡ፣ ብምንታይ ተዘሪቡ፣ ብዙሕ ኣገዳስነት የብሉን ኣብ ላይፍ ክዛረብ። እዛ ሰብ እዚኣ ግን ብህይወት ኣላ። ስለዚ ብህይወት ምህላዋ ብጣዕሚ ኢና ተሓጒስና፣ ሓጎስና ወሰን የብሉን። ንምውጻኣ ከኣኒ ንዓና ንኣሕዋታ ነቶም ኤርትራውያን እዩ ዝምልከት። ብኸመይ ክትወፅእ ኣለዋ ካብቲ ቦታ፣ ብኸመይ ኣብ ሕቑፊ ስድራኣ ትኣቱ፣ እንታይ ኢና ክንገብር ዘለና ኩላህና። ብርሃነ ፅሕፈት ኣየንበብኩን። ፅሕፈት ኬን ሸር ተባሂሉ ውዒሉ ፅሕፈት ኣየንበብኩን። ኣረጋጊፀ ይነግረካ ኣለኹ። ስለዚ ኣብ ላይፍ ክዛረበሉ ዘይደሊ ነገራት ይዛረበካ ኣለኹ። ኣርባዕተ ነጥቢ ብኣ ውሰዶ። እቲ ክዛረበሉ ዝግባኣኒ ይዛረበካ ኣለኹ። እቲ ክዛረበሉ ዘይግባኣኒ ከዓኒ ሒዝዮ ሱቕ ኢለ ኣለኹ። ስለዚ ብርግፅ ብጭብጢ ብመርትዖ እየ ዝዛረበኩም ዘለኹ። ምስኣ ዘላ ሰብ እውን ይነግረኩም ኣለኹ። ስለዚ ሰላም ኪዳነ ትበሃል ዕባይ ዓዲ ቀይሕ ሓፍታ ኣብ ኣስመራ ማይ ተመናይ ትቕመጥ። እዛ ሰላም እውን ኣብኡ ምስ ዊንታ ኣብቲ ዊንታ ዘላቶ ቦታ ኣላ። ስለዚ እንቋዕ ሓጎሰና። ንዊንታ ትወፀሉ መንገዲ ኢና ዳ ክንፅዕር ዘለና እምበር መርትዖ ዶ ከምዚ ዶ ኣብ ላይፍ ወፂ ሃለውለው ክብል ኢልካ ትፅበ ኣለኻ? ስለዚ ላይፍ ወፂአ ስኢለ ክዛረበኩም ኣይክእልን እየ። ብጭቡጥ ብምርግጋፅ እየ ዝዛረበኩም ዘለኹ። ብጭቡጥ ብምርግጋፅ እዛ ሰብ እዚኣ ብሂወት ኣላ። መንግስቲ እውን ብሂወት ከም ዘላ ኣፀቢቑ ይፈልጥ እዩ። ኣብቲ ቦታ ኣብ ውሽጢ ኤርትራ ከም ዝነበረት ብራሻይዳ ከም ተጨወየት ፅቡቅ ገይሩ መንግስቲ ኤርትራ ይፈልጥ እዩ። ስለዚ እታ ባዶ ሰለስተ ዝነዝሓቶ ወረ ዊንታ በራ ሞይታ ትብል፣ ዊንታ በራ ኣይሞተትን። ስለዚ ኪኖዚ ወላ ሓንቲ ክውስኽ ኣይክእልን እየ። ንኩላህና በሪሃትልና ክትከውን ተስፋ ገብር። እዚ ጉዳይ እዚ ብጭቡጥ ብመርትዖ ብምርግጋፅ እየ ዝዛረበኩም ዘለኹ። ኩላህና ንፅዓረሉ። ዊንታ በራ ብኸመይ ክትወፅእ፣ ብኸመይ ኣብ ትሕቲ ሕቑፊ ኣዲኣ ትኣቱ፣ ብልክዕ ሕጂ ኣዲኣ ኣብዚ ሰዓት እዚ ኣብ ዓሚቕ ሓዘንን ኣብ ጭንቀትን እዮም ተሸሚሞም ዘለዉ እዞም ስድራ እዚኦም። ስለዚ ብሂወት ከም ዘላ ተረጋጊፁ ኣሎ። ኣደ ክልተ ቆልዑት ከም ዝኾነት ተረጋጊፁ ኣሎ። ምስኣ እውን ሓፍትና ሰላም ኪዳነ ትበሃል ምስኣ ከም ዘላ እውን ተረጋጊፁ ኣሎ። ስለዚ እዚ ራሻይዳ እዚ ናብ ስድረአን ደሃይ ከይገብራ እዘን ሰባት እዚኣተን ብመድሃኒት ተጠቂሙ፣ ናይ ምርሳዕ መድሃኒት ወን ከዓኒ ካብ ስድረአን ክራኸባ ከም ዘይክእላ እዩ ገይሩ ኣራሒቕዎን ዘሎ። ኣብ ውሽጢ ኤርትራ ክሳብዚ ቀረባ ግዜ ከም ዝነበረት፣ ሕጂ ብዛ ሰዓት እዚኣ ግን ኣበይ ከም ዘላ ብርግፅ ኣይፍለጥን እዩ ዘሎ። ብርግፅ መንግስቲ ግን ይፈልጥ እዩ ሃለዋት ናይ ክልቲአን ናይዘን ኣሕዋትና። እቶም ምስአን ዝነበሩ ኩሎም ሃዲሞም እዮም። ንኤርትራ ኣብ ውሽጢ ኣስመራ ዝምለስ ነስመራ ተመሊሱ፣ ንደገ ዝወፅእ እውን ንደገ ወፂኡ ይኸውን እዩ። ስለዚ እዚ ዝዛረበኩም ዘለኹ ዘረባ ጭቡጥ እዩ፣ ተደጋገምናዮ ዋጋ የብሉን። ጥራሕ ኩላህና ናብቶም ተጣበቕቲ ሰብኣዊ መሰላት ዝበሃሉ ክሓቱ ዝኽእሉ ወን ከዓኒ ዝከኣል ተኮይኑ እውን ኣብ ኣፍ ደገታት ኤምባሲ ኤርትራ ብዛዕባ ዊንታ በራ ወፂና ሰላማዊ ሰልፊ ጌርና እንተ ደኣ ክነውፅኣ ፈቲና ነቲ መንግስቲ ክነስምዕ ተኽኢልና ጥራይ እዩ ደኣ እቲ መርትዖ ኣሎ ኢልካ ትዛረብ እምበር ብዛዕባ ሕጂ ካበይ መፂኡ ዘረባ፣ ስለምንታይ መፂኡ ዘረባ ኣገዳስነት የብሉን። ኣገዳስነት ዘለዎ ዊንታ ሓፍትና ብሂወት ኣላ፣ ኣደ ክልተ ቆልዑት ኮይና ኣላ። ሰላም ሓፍትና ሰላም ኪዳነ ትበሃል እውን ምስኣ ከም ዘላ ተረጋጊፁ ኣሎ። ስለዚ ናብ መንግስቲ ኤርትራ ድና ወላ ናብ ኤምባሲ ኤርትራ ድና ከይድና ብዛዕባ ዊንታ ሰላማዊ ሰልፊ ንገብረሉ መንገዲ ጥራሕ ክንሓስብ ኣለና። ምክንያቱ እዛ ሰብ እዚኣ ስድራ ኣለውዋ፣ ፋሚሊ ኣለውዋ። ስለዚ ኣብ ፋሚላ ትሕወሰሉ መንገዲ ክንፅዕር ኣለና ኩላህና እቶም ክእለትን ዓቕምን ዘለና ኤርትራውያን። ወደሓንኩም፣ ብሩኽ ምሸት።